سلام تخطاتلتنا هذا channel كما يكنيكم لو من كلنا تقمنا أرسي هي غريبة زلخو نايلو ما أرسي تمرتنا مبار حيال قال كما يزبلت يا تبل متشم زعبادك نستيوك زرب كله كابت حبرة سبنا عبت كباب نحنا زعبنا لكن رخلنا دك نستيو الدخومات حيل زي بلين تزبلت أسرحنا تنكا كل عمولات كل عم عباي أبجز علي ملي مبال كوم عين السلي زلنا بزحت دك نستيو ነዛ ይገብሮን ማለት ኣይኮነን እዚ ጥራይ ግን ኣይኮነን ስራሕ ናይ ደቂ ኣንስትዮ ብፍላይ ኣብዚ ሕጂ በፅሕና ዘለና ደረጃ ደቂ ኣንስትዮ ኪኑ ሓሊፈን እቲ ብንቡረ ተሓሳስባ ደቂ ተባዕትዮ እዮም ዝገብርዎ ንብሎ ዝነበርና ንዑ ናይ ምግባር ጥራይ ዘይኮነስ ኣብኡ እውን ዝለዓለ ኣበርክቶ ኣብ ዝገብራሉ ደረጃ እየን በፂሐን ዘለዋ ስለዚ እዛ ናይ ሎሚ ትምህርቲ ሓያላት ደቂ ኣንስትዮ ክንብል ከለና እንታይ ማለትና እዩ حيال قال نسيتي أب جزام مقبل مخشان جزام صباحين تراي كم زي كوني كاب حليفكا كجبر زغد تعلو كل دما بهرنا يحن حيال قال نسيتي مغنياتو زين نفعد كنسيو بزوج جزء ندخمنينا بستفل عليه من قدي نتنكالوتكم من خينو خونا دكنستيو مراحتي دكنستيو ما مهران دكنستيو دكتوراتن انجنيراتن ساينتيستن نخونا زمصالو زلا غزي سلازخونا بفلاي دما امرحنت عبت راغ صوتا خمس غلا ابز منولو غزي سلازلنا ናይ ሎሚ ትምህርቲ ተን ደቂ ኣንስትዮ እንታይ ዓይነት ስእሊ ናይ ሓያል ጓል ኣንስተይቲ ከመይ ምዃኑ ክፈልጣ ንሕና ደቂ ተባዕትዮ ድማ ኣለሊና ንክንድግፈን ንክትሕግዝ ኢለ ቀሪበ እሞ ሃየነባ እምበር ናይ ሎሚ ኣርእስቲ ትምህርትና traits of women with leadership personalities ወይ ኣልፋ personalities ኢለየን ኣለኹ ናይ ሎሚ ኣርእስቲ ትምህርትና ደቂ ኣንስትዮ ባህሪ ናይተን ንመርሕነትን ንዝለዓለ ክእለትን ከምኡ እውን A personality alpha personality ዝብልዎ ዘለወን እንታይ ባህርያትን ሓደ ብሓደ ክንርኢና ማለት እዩ ቀዳማይትን ሓያላትን መርሕነት ክስከማ ዝኽእላ ሓላፍነት ክስከማ ዝኽእላ ደቂ ኣንስትዮ ንብለን ዘለና ቀዳማይ ባህርናተን እንታይ እዩ they have a purpose ዕላማ ኣለወን ኣብ ሂወተን ዕላማ ናይ ሂወተን ዝፈልጣ ደቂ ኣንስትዮ ምስ ውሕጅ ኣይኮናን ዝኸዳ ናበይ ይኸዳ ከም ዘለዋ ኣነፂረን እየን ዝፈልጣ ናበይ ከም ትኸይድ ትፈልጥ ድሕሪ ኮይንካ ናይ መንገዲ ናብኡ የብፅሓካ እንታይ ዓይነት ስንቂ የድልየካ ድማ ፅቡቅ ጌርካ ትፈልጥ ኢኻ እቲ መንገዱ ዘይፈልጥ ግን እንታይ የድልዮ እውን ኣይክፈልጥን እዩ ስለዚ when we say alpha women are driven by their goals ቀንዲ ዘዋሪ ኣውቲሳ ወይ ቀንዲ መበገስና ሂወተን ዕላማ ኣለወን ዕላማታተን ንክጭብጣ ብዕላማታተን እየን ተደሪኸን ዝኸዳ they know what they want in life ኣብ ሂወት እንታይ እየን ዝደልያ እሪ ቁፅራ ቢለን ይፈልጣየን ኣብ ሂወተን ዘድልይዎም ብዙሕ ነገራት ኣብ ጥዕናን ኣብ ሓዳረን ኣብ ስራሕን ኣብ ምሰባት ዘለወን ርክባት ኣብ ከባቢአን ኣብ ሕብረተሰበን ዘድልየን ነገራትን ንሰን ከበርክትኦ ዝኽእላን ፅቡቅ ጌረን ዝፈልጣየን they have their eyes on the prize because they know what they want እንታይ ከም ዘድልየን ስለ ዝፈልጣ ኩሉ ግዜ ዓይነን ናብቲ ዕላማ ናብቲ ሽቶአን እየን ኣተኪረን ዝጥምታ የማንን ፀጋምን ኣየብላን ወይ ኣየስግላን እየን ዕላማን ኣነፂረን ስለ ዝፈልጣ they always keep their focus on the prize ኣብታ ሽቶ ናይ ዕላማን እየን ኣተኪረን ዝጥምታ ይብለና ኣሎ they know how to take care of themselves wow እዚአን ሓያላት ደቂ ኣንስትዮ ዝበሃላ ነፍሰን ምክንኻ ንነፍሰን ምእላይ ንነፍሰን ምዃን ፅቡቅ ጌረን እየን ዝኽእላን ዝፈልጣን ስለዚ ፅግዕተኛ ናይ ማንም ኣይኮናን ኢንዲፐንደንት እየን ናፅነተን የገድሰንን ኣለወንን ይሕልዎ እየን while the society tells them that they need a man she knows that she can be perfectly happy on her own ወላ ኮነታ ጓል እትሕብረተሰብ ኩሉ ግዜ ሰብኣይ የድልየክ እዩ ጓል በይና ሓንቲ ትኸውን እያ ትርጉም የብልክን ብዘይ ሰብኣይ ዝብል ድምፅታት እኳ እንተመፃ ንሳ ግን ክብሪ ናታ መጀመርያ ኣብ ነፍሳ ምዃኑ ስለትፈልጥ ቅድም ነፍሳ እያ ትምልምል ቅድም ነፍሳ እያ ተዓሊ ስለዚ በይና ኮይና እውን ሕጉስቲ ክትከውን ከም ትኽእል ፅቡቅ ጌራ ትፈልጥን ተኣምነን እያ ምስ ሰባት ክኸዳ የብለን ወይ ፍቕሪ ከተፍቅር የብላን ሓዳር ክትገብር የብላን ኣይኮንኩን ዝብል ዘለኹ መብዛሕትኡ ግዜ ሕብረተሰብ ግን ጓል ብጀካ ሓዳር ትርጉም የብላን እዩ ዝብል ጓል ሓዳር ክትገብር የብላን ይብል የለኹ ሓዳር ግን ትርጉም ንኽትረክብ ኢልካ ወይ ሰብ ንኽሕግዛካ ወዲ ንኽሕግዛካ ኢልካ ኣይኮነን ክእቶ ዘለዎ ቅድሚ እቲ ሓዳር ነፍሳ ዝኸኣለት ብነፍሳ ትመሓደር ጓል ኣብ ሓዳር እውን ዝበለፀ ነገር እዩ ዘጋጥማ ምክንያቱ ነፍሳ ክትዓሊ ነፍሳ ክትዕቢ ንነፍሳ ዝኸውን ስለ ዘለዋ ንሰብ ፍቕሪ ደኣላ ትደሊ እምበር ካልእ ነገር ካብ ኣይትደልን እያ እዚ ድማ ትብልጫ ናተን ስለዚ even if they are in relationship ኣብ ሓዳር ወይ ኣብ ፍቕሪ ክኣትዋ ከለዋ ድማ they like to break away from time to time
to reconnect with themselves ولا እኳ መጻምድ እንተለዎን ሓዳር ይኹን ፍቕሪ ካብ ግዜ ናብ ግዜ ግን በይነን ኮይነን ምስ ነብሰን ክዕልላን ዕላማታተን ከም ብሓድሽ ሪቫይዝ ገይረን ክሪኦን ከም ብሓድሽ ፕላናተን ክሕንፅፃን የድልየን እዩ ግዜ ስለዚ ግዜ ናይ በይነን ወሲደን ብዛዕባ ነፍሰንን ኣመጥ ዕላማታትን ዝገብራ ሰባት እየን ስለዝተመርዓወት ኩሉ ትጉሕፎ ወይ ፍቕሪ ስለዝጀመረት ኩሉ ትገጥፎ ዓይነት ሰብ ኣይኮነትን ሓያል ጓል ትበሃል ቁጥሪ ሓደ ሪኢና number 2 they have a strength ሓይሊ ኣለወን እዘን ደቂ ኣንስትዮ እዘን ሓያላት ንብለን ዘለና እዚ ሓይሊ ኣለወን እንታይ ኢኸ እቲ ሓይለን they are in full charge of their life ናይ ህይወተን ምሉእ ሓላፍነት ተሰከምተን ንህይወታ ዝኸውን ኩሉ ነገር ባዕላ ክትገብሮ ከም ዘለዋ እያ ትፈልጥ ትምህርቲ እንተኾነ ባዕላ ክትመሃር ኣለዋ ነፍሳ ክትክእል ኣለዋ ክዳና ይኹን ገዛኣ everything ዕቤት ናታ ሓላፍነት ምዃኑ እያ ትፈልጥ እዚ ኻ ተቐዳማይ ብልጫ ናተን so they take full responsibility ነገራት ይሰርሕ እንተዘየለ ብህይወታ ክዕርዮ ዘለዎ ንሳ ምዃና እያ ትፈልጥ ትምስኣ ዘሎ ወይ ኣብ ከባቢኣ ዘሎ ወይ ስድራኣት ይኮንስ ንሳ እያ ሓላፍነት ክትወስድ ዘለዋ ነዚ ድማ ትፈልጥ እያ that means not backing down from what they believe no matter what ስለዚ ካብቲ ዝሓልምኦ ካብቲ ንዓን ቅኑዕ ኮይኑ ዝረአየን ዕላማን ኢለን ዝሓንፀፅኦ ብማንም ተዳሂለን ኣይገድፍኦን እየን ዝኾነ ሰብ ተተዛረበውን ኣይሰምዓንን ዕላማን ኣተኲረን ስለዝሪኣ ናብ ዕላማን ገፀን ጥራየን ዝሰርሓ ማለት እዩ when they see something they want this is ziasawlula ziya bta'ma gadasiya ሓደ ነገር ኣብ ህይወት ዘገድሰን ተርእየን ደስ ዝብለን ነገር እንተሎ ኣብ ገዛ ኮፍ ኢለን ዝመፀና ይብላን ኖ ከይደን ምንጭት ኣቢለን እንድወስዶ ትዝደልዮ ዘለዋ ወዲ ክኸውን ይኽእል እዩ መጻምድቲ ክኸውን ይኽእል እዩ ድሕርሕር ኣይብላንን ተደልየኖ ከይደን ይወስዶ ወይ ካይፍትና አትሊስት ሙሳድ እኮ ሰብ ጾልካ ይትወስድ እንዲኻ ግን ይፍትና ከይደን ስራሕ እንድሕር ኮይኑ ከይደን ይሓታ ከምኡ ድማ ዕቤት ተኾይኑ መርሕነት ተኾይኑ ካል እንተኾይኑ ኣብ ገዛ ኮፍ ኢለን ተኸርሚየን ብታሕቲ ይኮናን ዝደልዮ ትርር ኢለን ከይደን ዘድልየን ይወስዳ ወይ ክወስዳ ይፍትና እንተዚ ካል ኮይኑ ይወስዳ እንተዘየለዋኻ ተማሂረን ይመለሳ they don't sit down and wait for it ኮፍ ኢለን ኣብ ገዛ ኣይኮናን ፅበያ ከይደን ዘድልየን ነገር ዝወስዳ ደቂ ኣንስትዮ እየን እዚአን ንኣብነት ሓንቲ ሓያል ጓል ወዲ ሓደ እንተፈትያቶ ክሳብ ዝሓታ 10 ዓመት ኣይፅበን እያ ከይዳ ከም ዝሓታ ትገብሮ ሓቶ ይብል ኣለኹን ክትሓቶ ትኽእል እንድያ ታዝበለፀት ጓል ግን ከም ዝሓታ ትገብሮ ብዝተፈላለየ ትሪክስ ገይራ so that is ሓደ ነገር ማለት ያ ጓል እየ ዝበሃል የለን people will see this confidence as aggressive ገለገለ ሰባት እዚ ርእሰ ምትእምማን ናይዘን ሓያላት ደቂ ኣንስትዮ ከም ሓደ aggressive ወይ ከምዚ ሕማቕ ነገር ገይሮም ከቕርብዎ ይፍትኑ ዝያዳ ወዶ እንድያ ሰብኣይ እንድያ ጓል ዘይኮነ ገለገለ ይብልዎ ማለት እዩ ነቲ ርእሰ ምትእምማን ናታ ንምድሃኽ that's why powerful women are always seen as bitchy or mean rather than powerful and ambitious ስለዚ እዘን ሓያላት ደቂ ኣንስትዮ ኩሉ ግዜ ከም ኣዝየን በላሕትን ሓያላትን ዘይኮናሲ ከም ርጉማትን መፀፅትን ወዶ ዓይነትን ተባሂለን እየን ዝግለፃ እቲ ሓቀኛ ምስለን ንድውነ ኢና ምክንያቱ መብዛሕትኡ ሕብረተሰብ ነትናተን ርእሰ ምትእምማንን ድሌታተን ክወስዳ ምፍታነንን ብኔጌቲቭ ክዕዘቦ ስለ ዝመርፅ እዚ ከዓ ጌጋ እዩ ምክንያቱ ደቂ ኣንስትዮ ጓል ሓፍተያ ጓለይ ክትከውን ትኽእል ኣደይ ክትከውን ትኽእል ኣባይ ክትከውን ትኽእል ስለዚ ምናልባት ነታ ዓርክኻ ሕማቕ ትብል ተልካ ፅባሕ ንጎ ጓል ክትወልድ ትኽእል ኢኻ እዚ ሕጂ ትብሎ ዘለኻ ናብኣ ክትደልዮ ዲኻ ይትሕቶ ምናልባት ሓፍትኻ ክትልወካ ትኽእል እያ ንኻልእ ጓል ከምኡ ክትብል ትኽእል ኢኻ ንሓፍትኻ ኸ ስለዚ ክንሪኦ ከለና መወዳእታ ናይ ደቂ ኣንስትዮ ፅቡቕ ነገር ኣዝዩ ኣገዳሲ ኣብ ሕብረተሰብ ምክንያቱ ፍርቂ ጎንኻ ከይፀበቐ ከመይ ገይሩ ሕብረተሰብ ክምዕብል ኣብዚ ምዕብል ዓለም እቲ ዝለዓለ ምዕባለ ዝመፁ ዘሎ ብኣወዳት ዝፈጠርዎ ነገር ጥራይ ኣይኮነን ንፍዓት ደቂ ኣንስትዮ ስለ ዘለዎም ንፍዓት ቆልዑ ክዕብያ ይኽእላ that's why ሕብረተሰብ ድማ ቀፃልነቱን እቲ ምዕባልዩን ኩሉ ግዜ ዝቕፅል ምክንያቱ ወዲ ጥራይ ንፍዕቲ ኮይኑ of course እቲ ክብፃሕ ዝኽእል ደረጃ ኩሉ ግዜ ፍርቂ ክኸውን ዝኽእል ሳልሳይ ምናልባት ብዛዕባ ስራሕን ብዛዕባ ዕላማን ጥራይ ዘይኮነ ኣብ ፍቕሪ እውን ሓያል ኣፍቀርቲየን ሓያላት ኣፍቀርቲየን ምክንያቱ ብልበን ኣሚነን ንኩሉ ነገር ብሙሉእ ሓይለን ስለ ዝገብሮ ኣብ ፍቕሪ ክኣትዋ ከለዋ እውን ሙሉእ ፍቕሪ ይልግሳን ሙሉእ ፍቕሪ ይፅበያን ይልግሳን ይፅበያን ምክንያቱ ክልትዩ ዝኸይድ ምሰን ስለዚ alpha women do everything with vigor and intensity it is no surprise that they also laugh intensely
كل جزء زين حيالات دكنستيو زجبرو بملؤنتن بملؤ حيلنن بملؤ كلتن سلز جبرو أفقرونه يكيرني لك بملؤ حيلن ينزفكره ملؤ فقري عندما كل جساز فتنا so they see any relationship as a gift زخوني يكون ركب مسب مسودي يكون مسقال يكون مسكال يكون زخوني يكون ركب كم تسقى ينزرو كم هياب ينزريو سلازي هياب سلازخوني they treat it with all kinds of respect ملؤ زي قدول كبرت علوون مستزلوهم ركبات مسبات مالتي غنياتو نفس وكف ركب مسب كم عبي هياب سلازريو nurturing they respected and nurtured that she would expect it in return سلازي اتي gift مساعد اللوا نتي ركب مسب كم هيابن كم عبلوس نجارن سلازريو بسبق يكناخنون يعبيون لك عدما كوما عينة دما عاطفيتا خملسن يصبيا ما حبت راي كونان زفلطا زين حيلات كقبلاوني صبيه ندحر مسو زي تخيل كوين كاون مسأنا يتخيلنيها this can be too much for some men who are not used to strong women of course بملؤ لبن زفقرا فقرون صبيا دقنستيو نغلغله ተቀጣባትዮ ዚያስ حيالي አይብሏ ምናልባት አይተመቸውም ነው ያማናያቱ ንሳቶም ዝቆጻጸርዋ ንሽተይ መሳርሒ አይነት ጓል ዝደልዩ ሰባት ሆናሉ የለውን ማለት አይቆንም ስለዚህ ድሌታታ ዘይት ገለጽ ንሶም ዘለይ ወጥራይ ክትገብር ዝደልዩዋ ጓል ዝደልዩ ሕማቅ ማለት አይኮንኩም ሰባትን አቶም ምርጫ ክልዎም ክሊ ጓል አንስቲው እንኮም ክትሉ ትኽልያ እንታይ ግን ደን ሓያላት ደቂ አንስትዮ ንሳተን ከም ይኮናን ካብቲ ምሉእ ፍቅሪ ሂባ ምሉእ ፍቅሪ ድማ ክጽበያ ይኸላ ሙዚየም ከምዚኦም ዓይነት አወዳት ከዓ ክሳነያ አይከዳነን ቁጥር 4 they have a stand መርገጺ ያለውን ዘን ሓያላት ደቂ አንስትዮ ንዝለውለወ ንፋስ አይከዳነን ንዝሰምዖ ወሬ አይወናን ጭፋነን ናተን መርገጽ ንጽሩዩ ኣብ ልበን ብልበን ኣብ ዝኣምናሉ ነገር ድማ ዋላ በይነን ውን እንተኾና ጠጠው ክብላ ዝኽእላየን እዚያታ ሓያል ጓል ንሰይቲ ዘብላውን እዚዩ ምክንያቱ መብዛሕትኡ ግዜ ክንውነው ከሎ ሰባት ገለ ብዙሓት ደቂ አንስትዮ ትሪኢኻ ብፍላይ ሕብረተሰብና ምስ ዝነፈሰ ንፋስ ክኸዳ ትሪኢኻ እዚኣተን ግን ኣይከዳነን መርገጽናተን ካብ ልቢ ዝኣምናሉ ስለዝኾነ ኣብኡ ወላ በይነን ምን እንትኾነ ጠጠው ክብላ ይረኣያ alpha female is always prepared to stand up for what she believes to be right no one can intimidate her or force her to be silent እዚያ ሓያል ጓል ንብላ ዘለና ኩሉ ግዜ ንተኣምነሉ ድርቕ ኢላ ጠጠው ትብል ጓልያ ዝኾነ ይኹን ዓይነት ሰብ ብዝኾነ ይኹን ሜላ ከዓፅፋ ወይ ከፈራርሃ ይክእልኒ ኣይትፈርህን እያ ኣብቲ ተኣምነሉ ቅኑዕ ኮይኑ ዝተረዳእ ዝተሰምዐ ኣው ንቐፂላ ጠጠው ትብል ሰብ እያ they are not sheep who abide by rules ኣባጊዕ ከምተን ኣባጊዕ ኣይኮነትን ሰብ ዝበላ ወይ ዝመርሐ ናብኡ ፅቂላ ትኸይድ ይረአዩ ዝሓደ ግዜ በቃ ገለገለ ሕብረተሰብና ደቂ አንስትዮ ፈፂንካ ናተን መርገፂ የለን ህይወተን ካልእ ሰብ ይዝውሮ ወላ ተሓዳረን ካልእ ሰብ ዝዝውሮ ኣዋልድ ብዙሓት እየን ወላ ኣነ እዚ ናተይ ትምህርቲ እውን ክዝውሮ የብሉን ሓሳብክን እዚ ናተይ ትምህርቲ ነቲ ናትክን ርዲት ክዕብዮ ኣለዎ በዓልኽን ንኽትውስና ደገፍ ክኾነክን ኣለዎ እምበር ብናይ ማንም ሰብ ክዝወራ ኣይግባኣን ብዙሕ ግዜ ዝመፀኒ እዩ ካብ ደቂ ተባዕትዮ ሰበይተይሲ ዘረባ ሰብ ትሰምዕ ሰብ ዝበለያ ትብል እምበር ኣነ ዝብላ ኣይኮነን ትሰምዕ ዝብል ብዙሕ ግዜ እዩ ዝመፅእ እዚ ከዓ ጌጋ እዩ ሰብኣይኪ ወይ ኣፍቃሪኺ ምሳኹ እንተሎ ምስኡ ኢኻ ክትማኸር ዘለኪ ካልኦት ኣዋልድ ሂወትኪ ክዝውራ ከተፍቅዲ የብልክን ምክንያቱ እተን ብዙሕ ዘማኽራኺ ዘለዋ ምናልባት ኣብቲ ሓዳርኪ ቀኒአን ክኾና ይኽእላያን ኣብቲ ፍቅርኺ ቀኒአን ክኾና ይኽእላያን እንተይኮናኻ ብዙሕ ግዜ ከምኡ ኮይኑ እዩ ዝፀንሕ ስለዚ ደቂ አንስትዮ ከስተውዕላ ኣለወን እዚአን ግን ብምንም ተኣምር ወላ ዓለም ሙሉእ ርኢቶን ተሃበን በትንሰን ዝኣምናሉ ድርቕ ኢለን ርኢቶ ናይ ሰብ ክንሰምዕ የብልና ማለት ኣይኮንኩን ሰብ ርኢቶ ክበካ ኸልዩ ግን 50% ወይ 60% no 10% ወይ 30% ጥራይ ርኢቶ ናይ ሰባት ክሰማዕ ኣለካ 70% በዓልኻ ኣነ ርኢቶ እንተነጊረካ ወይ ምኽሪ እንተሂበኪ ሓሲብካ ኣመዛዚንኪ ምስቲ ናትኪ ብኣነ ዝበልኮ ዘይኮነስ በዓልኻ ሓሲብኪ ክትውስኒ ክትክእል ኣለኪ እዚ ድማ ኣገዳሲ እዚን ሓያላት ደቂ አንስትዮ ግን ኩሉ ግዜ ነገራት እትብ ኢለን ወይ ከዓ ኣርቅቕ ኣቢለን እየን ዝሓስባሉ they think critically ንብል ኣለና and seek justice on anything important ፍትሓዊ ነገር ድማ እየን ዝመርፃ ፍትሒ ክጎድል ከሎ ድማ ጌጋ ይብላ
سبات كبدلو كريا خلوا وي عمس كريا خلوا بكمين جيجا زي كنو أيكونن كبلا فرهية بلنن مالتشو. Whether with friends, colleagues, or family, they are the one organizing events and bringing together. كل جزية دما أفسرح يخون أبسترابيت يخون مس محازوت عروق يخون كل جزية سبات بحادو خونن بحادو خسرحون نجارات أب مسرع كل جزية أب إجام كبركتها يرأيها مالتي. تا حمشيت دما they have rules ناتن نعن هيوتن زمرحلن حقتها دما ألوون زغطلو قال كابت حقتها كنرينا they are responsible and have integrity نهيوتن حلافنت ملؤ زوستا كم دما حق نزل بس هذا كنسيين قال they respect and fight for disrespect نسبات نقول عين سب يخبره سبات قالوا سبات ناي قال سب كبرت كقدولن تريين دما يقاومان نعوت تو كبلا يسعران they think about other people بزعبا قالوا دك سبات دما يحسبا يحاليا مالتي ننفسن ترى ديكونس نخالوتون حاليوت علون they don't compete with others because they know their worth مس كالوت مزخون يكون سب اي ورادرانين مخنياتو كبرتن ناتن كبرنا هيوتن صبوق يرن ስለዚ ፈልታ مس كال سب زودادر مخنيات يبلن نخالو دق انستيو كدقصا كصرفا كداغما دما اي مرصانين مخنياتو نعان ناتن صقا عللين ስለዚ ፈልታ علامن ስለዚ ፈልታ ابي خدالو ስለዚ ፈልታ ابي وتن مزخونه يخونه ودادرانين ስለዚ ودادرا دما بخالو سبات اي صلوانين نخالو سبات دما كصقطان كواردان ايدليانين بنصارو they treat everyone kindly and supportively بنصارو نخالو سبات برهراهن دغفن بزتحوسوين كقربا سفتنا كحجزا سفتنا بركو قد اي فتنانين some women have a reputation of gossiping and talking behind people's back بزحد كنسيو لا حبرت سمراون زري بزح غزي حميتان ابدحرسب مزرابن تحم بالن لمدلون ازين دكنسيو زياتن كن بفصم ابزي اي ايدنا يحوشانين كتحميين تجميركا وي كتحميين تجميركاون نتارس كغيرا جمرا وي دما غديفناخا كخداون صقم يبلن مخنياتو نساتن غزي يبلنن نحميتا غزي ولا انتلونون اي فتوانين اي برهنن ينحميا مخنياتو حميتا ناي دخما سبات جيغان تاريخا ابقدميوم مصيا تغاغي خلخ از خمز خوين كتبل تبعات سلازلوا زاغوال سيتزيا بمنم كتحمن بدحريت كتقنطون اي تمرطنيا مالتي امبار نايلوم تمرتب زتوديالا لومي كاريوز زلخو كمي زبله بحر ناي حيالات دقنستيو مخانيو توما ابز چانل مجمريا تمصو زلخم اشمي جورجو درار بحال زي چانل زي اتحساسبانا نخني عبي حاجس كغبري خلي زبلكو بعقمي زقربو تحستيمو اتيخم تريخم كتمهارو لتخوليخم كم وترو زانايلوم فيديو دستيلاتكم وي كتوسقولات دوليو وي زخونن عاي كتبابع زخلق على تلكم اب كومنت تقدر فليك بكم ذا فيديو زيان حنت حفتكم نقولكم نديهم وين انتخونه كتقمات خليا كمون نخالو دك تبعتيو نحواتكم نخفلتو تيلكم شير قبروا كتاكم تخليا يا زبل كم وتر دما نايلوم فيديو ابسود يلا بكاد صراحه حساب نراخب تحنكنو تشاو